በየነ ሓወይ፣ እንቋዕ እግዚኣብሔር ከምዚ ኣረኣየና። ምናልባት 30 ዓመት ወይ ካብኡ ንላዕሊ ይኸውን እዩ ካብ ንፈላለ። 32። 32 ኮይኑ። ስለዚ እግዚኣብሔር ብእውነት በዚ ኩሉ ግዜ ሓልዩ ነዛ መዓልቲ እዚኣ ስለ ዘብቅዓና ንእግዚኣብሔር ነመስግኖ። ከምዚ ኢልካ ድማ ኣብ ቤትካ ስለ ዝተቐበልካኒ ኣዝዩ ኣዝዩ ደስ ኢሉኒ። በዓልቲ ቤትካ፣ ደቅኻ ምርኣይ ናይ ሓቂ ተሓጒሰ። ኣብ ፐርት ኣውስትሬልያ ኢኻ ትቕመጥ። እስኪ ነዞም ተኻፈልቲ ፕሮግራምና መን ምዃንካ፣ እንታይ ኣጽኒዕካ፣ ሞያኻ እንታይ እዩ፣ እንታይ ትገብር ኣለኻ እንተትሕብረና ደስ ምበለኒ። ኦኬ፣ ዳንኤል ሓወይ፣ ብመጀመርያ እንኳዕ ደሓን መጻእካ ናብ ኣውስትራልያ ንፐርት። ናይ መጀመርያ ግዜኻ ይመስለኒ። ናይ ሓቂ። እወ፣ ፈቲኻዮ ክትከውን ተስፋ እገብር። ናይ ሓቂ ደስ ዝብል። እወ። ብተወሳኺ ብጣዕሚ ከመስግነካ ዝደሊ፣ ኣብዚ ዘሎ ምህላወይ ፈሊጥካ ደሃየይ ክትገብር ምፍታንካ፣ ከምዚ ኢልና ተራኺብና ከዓ ብጣዕሚ ብጣዕሚ ጽቡቕ ግዜ ብምሕላፍና ደስታይ ወሰን የብሉን። ፍቓድ ኣምላኽ ኮይኑ ከዓ ድሕሪ 32 ዓመት ተራኺብና። 1982 ኢና ተፈላሊና። ነዊሕ ግዜ። ንስኻ ሽዑ 12 ክፍሊ ተምሃራይ ነርካ፣ ኣነ 11 ክፍሊ ነይረ፣ ወዲእካ ጉዕዞኻ ቀጺልካ ማለት እዩ። ኣነ ድሕሪ ሓደ ዓመት ወዲኤ ጉዕዞይ ቀጺለ ማለት እዩ። ከምዚ ኢልና ከዓ ብጥዕናን ብሰላምን ከምዚ ኢልና ምርኻብና ብጣዕሚ ዘሐጉስ እዩ። ሓቂ። እወ። ስለዚ 36 ዓመት ኮይኑ ኣሎ ማለት እዩ። ልክዕ ኣለኻ፣ 36። 36። 36 ዓመት፣ እወ። ዝገርም እዩ። ዝገርም እዩ። ብጣዕሚ ዝገርም እዩ። ስለዚ እቲ ካልኣይ ሕቶኻ እንታይ ትገብር ኣለኻ እዩ። ዳንኤል ሓወይ፣ ኣነ ሕክምና ተማሂረ መጀመርያ። ካብ ኣስመራ እየ ተወሊደ። ካብ ኣስመራ ን12 ክፍሊ ምስ ሓለፍኩ ንኢትዮጵያ ከይደ ሕክምና ወዲኤ። ንቁሩብ ዓመታት ተመሊሰ ኣብ ኤርትራ ከም ሓኪም ኣገልጊለ። ካብኡ ፓቶሎጂ ክመሃር ንወጻኢ ሃገር ከይደ። እሺ። እቲ ትምህርተይ ኣብ ኣሜሪካን ኣብ ኣውስትራልያን ወዲኤ፣ ካብ ስራሕ ዓመት ካብ ዝናጸፍ ዳርጋ 20 ዓመት ዝያዳ ኮይኑ ኣሎ። ኣብ ፓቶሎጂ ጥራሕ 23 ዓመት ሰሪሐ ኣለኹ። ብምሉኡ ከዓ ኣብ ናይ ሕክምና ክሳዕ 28 ዓመት ዝኸውን ኣገልጊለ ኣለኹ። ኣብዚ እዋን እዚ ፕሮፌሰር ናይ ፓቶሎጂ ኮይነ፣ ከምኡ እውን ሰርቪስ ዳይሬክተር ወይ ዳይሬክተር ናይ ፓቶሎጂ፣ ናይ ኣናቶሚካል ፓቶሎጂ ዳይሬክተር ኮይነ፣ ናይ ስቴት ዋይድ ማለት እዩ፣ ናይ WA፣ ዌስተርን ኣውስትራልያ ኣናቶሚካል ፓቶሎጂ ዳይሬክተር ኮይነ ብናይ እቲ ሕክምና ሞያ እናጸፍ ኣለኹ። እቲ ሞያ ናይ ፓቶሎጂ ናተይ ብፍላይ ዘገድሰኒ ናይ ካንሰር ዳያግኖሲስ እዩ፣ ኦንኮፓቶሎጂ ብኡ እየ ብዝያዳ ዘገልግል። ምስኡ ዝተሓወሰ ከዓ ናይ ኣድሚኒስትሬሽን ስራሕ ኣለኒ። ተወሳኺ ከዓ ናይ ፓቶሎጂ ትሬኒ ተምሃሮ ናይ ፓቶሎጂ የሰልጥን ማለት እዩ። ክሳዕ 22 ዝኾኑ ተምሃሮ ኣለውና። እዚኦም ስፔሻሊስት እዮም። ሓኻይም እዮም ፓቶሎጂ ዘጽንዑ። ንዕኦም እውን ንምህር፣ ምስኡ እውን ሪሰርች ይሕውስ እየ። ስለዚ ኣብ ብዙሕ ዝበለ ነገራት እየ ዝናጸፍ ዘለኹ። እዚ እቲ ሞያይ ኣብ ዌስተርን ኣውስትራልያ ወይ ኣብ ፐርት። ናይ ሓቂ ቤት ሓወይ፣ ህዝብና ጸብለል ዝበለ ናብራ ክነብር ብዝብል ኢና ተኸታታሊ ትምህርቲ ነተሓላልፍ። ጸብለል ክብል ከሎ ሰብ ክትሪኦ ከመይ ደስ ዝብል። ሓውኻ ብሓንሳብ ምሳኻ ዝዓበየ፣ ተዘይተጋግየ ፓቶሎጂ ናይ ሕማም ወይ ንዕኡ ምርመራ ምግባር እዩ። ፓቶሎጂ ማለት ብዛዕባ ሕማማት ምጽናዕ እዩ። ናትካ ኸኣ ብዛዕባ እንታይ ካልካ? ኦንኮፓቶሎጂ። ኦንኮፓቶሎጂ። ስለዚ ናይ ካንሰር ዝተባህለ ሕማም መንሽሮ ናቱ ከመይ ኢሉ መምጽኡ ኢኻ ተጽንዕ፣ ትምህር፣ ብኡ ኢኻ ንስኻ ትሰርሕ ድማ። ቅድሚ ናብቲ ዕዮኻ ምኻድና፣ ኣነ ብዛዕባ እቲ ዘሕለፍናዮ ሕጂ ኣብ ኮምቦኒ ክንምሃር ከለና፣ ጽቡቕ መሰረት ዘትሓዙና ዶ መስለካ? ጠቒሙካ ዶ ይኸውን? ንዓይ ብዙሕ ጠቒሙኒ እዩ። ብዛዕባ እዚ እንታይ ትብል? ኣብዚ ዘብጻሑናሲ እቶም መማህራን ኣነ እንተዝረኽቦም እሞ ተደመስግኖም ከማን ደስ ምበለኒ። ምክንያቱ ጽቡቕ መሰረት ነይሩና። ብዛዕባ እዚ ገለ እንተትብል እሞ ብዛዕባ እቲ ስራሕካ ተንቕጽል ደስ ይብለኒ። እወ ዳንኤል ሓወይ፣ ብጣዕሚ ኣገዳሲ ኣርእስቲ ኢኻ ኣልዒልካ። ሓደ ቀዳማይ ነገር ከመስግነካ ኣለኒ ቅድሚ ናብኡ ምሕላፍና፣ ምክንያቱ ኣብቲ ሌክቸር ናትካ ዝሓለፈ ሰሙን ተሳቲፈ ነይረ። ከምዚ ገይሩ ንናይ ንኣሽቱ መንእሰያት ንዓበይቲ ንኩሉ ዝምህር ሒዝካ ምቕራብካ እሞ ከዓ ነቶም ኣሕዋትናን ቤተሰብናን ኩሎም ከመይ ጌርና ኣፕሊፍት ክንገብሮም ከም ንኽእል ዝህብ ትምህርትታት ምሃብካ ብጣዕሚ ብጣዕሚ የኹርዐኒ። ብተወሳኺ ኣይፈልጥን እየ ነይረ፣ ብዙሕ ዓለም ብዙሕ ሃገራት ከይድካ እዚ ኣስተምህሮ እዚ ከም ዝሃብካ ኣብቲ ልዕሊ ተወሳኺ ዘለካ ስራሕ። ስለዚ ነዚ ብጣዕሚ ከመስግነካ ደሊ። እቲ ምስጋና ከዓ ናተይን ተስፋ ገብር ናይቲ ኤሪትሪያን ኮሚኒቲ ናይ ኩሉ ክኸውን። እቲ ቤዝስ እቲ ትምህርቲ ናይ ሃይ ስኩል ድዩ ወይ ናይ ኤሌመንተሪ ስኩል ሲ ከመይ ጠቒሙካ ዝብል ሕቶ ኢኻ ሓቲትካ። ልክዕ ከምዚ ሓደ ተኽሊ ብንእሽትኡ ከሎ ከም ድላይካ ጌርካ ተዕብዮ፣ ሓረግ ክኸውን ተደሊኻ ከም ሓረግ ትሰዶ፣ ሓፂር ኮይኑ ክበቁል ተደሊኻ ከም ሓፂር ትገብሮ፣ ትኽ ኢሉ ክበቁል ተደሊኻ ከዓ ትኽ ኢሉ ከም ዝበቁል ክትገብሮ ብንእሽትኡ ኢኻ። ምስ ዓበየ ኣይኮነን፣ 12 ምስ ወደአ ኣይኮነን እቲ ትምህርቲ፣ እቲ መሰረታዊ ትምህርቲ ክመሃሮ ዝኽእል ብንእሽትኡ ከሎ ካብ ህፃኑ ከሎ እዩ። ስለዚ ከምዚ ኣነ ንስኻን ዝመሰሉ ሰባት ብጣዕሚ ዕድል ጌርና ኣብቲ ደሓን ዝበሃል ቤት ትምህርቲ ኢና ከይድና። ኣብኡ ዝነበረ ትምህርቲ ብጣዕሚ ዝገርም እዩ። ሕጂ እውን ንድሕሪት ተመሊሰ ክሪኦ ከለኹ ብጣዕሚ ብዙሕ ንዓይ መሰረታዊ ዝኾነ ነገራት ምሂሩ እዩ ኣብ ዩኒቨርሲቲ እትዩኒ። ኢንፋክት ኣብ ሃይ ስኩል ዝመሃሮ ዝነበርኩ ይብርትዕ ነይሩ ካብ ዩኒቨርሲቲ ክኣቱ ከለኹ ዝተምሃርክዎ። ቀዳማይ ዓመት ዩኒቨርሲቲ ምስ ኣተኹ ብዙሕ ኣይተሸገርኩን። ከምኡ እንዳበልኩ እውን ኣብ ካልእ ካልኣይ ሳልሳይ እንዳጣዕመኒ እዩ ከይዱ እቲ ትምህርቲ። ምክንያቱ ኦልሬዲ መሰረት ሒዘ ስለ ዝተበገስኩ። ብዙሓት እቶም ምሳይ ዝነበሩ ብፍላይ ኣብ ቀዳማይ ካልኣይ ዓመት ኣብቲ ዝነበርናዮ ሜዲካል ዩኒቨርሲቲ ዘይወድኡ ወይ ዘይተሳክዓሎም ነይሮም። እዚኦም ከዓ መብዛሕትኦም ቤዝ ዘይነበሮም እዮም። ወላ እኳ ፅቡቅ ነጥብታት ሒዞም እተውሲ እቲ ካልእ ምስኡ ዝኸይድ ነገራት ትምህርቲ ቀለም ጥራሕ ኣይኮነን፣ ምስኡ ዝኸይድ ብዙሕ ነገር ኣሎ። ኮመን ሰንስ ኣሎ። እንድሕር ደኣ ኣብ ላቦራቶሪ ኣቲኻ ኤክስፐሪመንት ዘይትገብር ኮንካ፣ መቐስ ከማን ከመይ ጌርካ ከም ትሕዛ እንድሕር ደኣ ዘይትኽእል ኮንካ፣ ኣብ ዩኒቨርሲቲ ኣቲኻ ላቦራቶሪ ምስ ኣተኻ ጠጠው ኢኻ ትብል። እዚታት ከዓ ቤዚክ ዝኾነ ነገራት ተማሂርና ኢና ሓሊፍናዮ ነቲ ነገር። እዚ ንኣሽቱ ነገራት መፃወቲ ድዩ ባምቡላ ድዩ ከም ቀልዲ ትሪኦ ነገር ከማን ነቲ ሞተር ስኪል ናትካ ይሕግዘካ እዩ። ዩኒቨርሲቲ ምስ ኣተኻ ሓደ ሓደ ቀሊል ነገራት ኣሎ፣ ግን ክትገብሮ ዘይትኽእል እንድሕር ደኣ ፈቲንካዮ ዘይትፈልጥ ኮንካ ወይ ርኢኻዮ ዘይትፈልጥ ኮንካ። ስለዚ እሲ ብዓብዩ እቲ ናይ ቀለም ትምህርቲ እዩ፣ ብፅቡቅ ኢና ተማሂርና። ክሳብ ሕጂ ከዓ ንህለካ ንጥቀመሉ ኣለና ማለት እዩ። ስለዚ እቲ መልእኽቲ ምናልባት በዚ ኣጋጣሚ እዚ ከሕልፎ ዝኽእል እንድሕር ሃልዩ ኮይኑስ ንወለዲ ብፍላይ ኣብ ንኣሽቶም ከለዉ ነቶም ደቆም ብዝግባእ እሞ ኣብቲ ፅቡቅ ዝበሃል ቤት ትምህርትታት ዓቕሞም ኣብ ዝፈቐዶ መንገዲ የእትዮም ከምህርዎም እሱ ስለ ዝኾነ እቲ ቤዝ ዝህቦም መሰረት ዝህቦም ኣብቲ ቀፃሊ ካልኣይ ሳልሳይ ደረጃ ናይ ትምህርቲ ክበፅሑ ከለዉ ሲ ብዘይ ብኡስ ሓንቲ ነገር ክገብሩ ይኽእሉን እዮም። ብዘይ ብኡስ ክንቀሳቐሱ ወይ ኣብቲ ዝድለ ላዕለዋይ ደረጃ ክበፅሑ ሲ ከሸግሮም ስለ ዝኽእል እዚ ክሓስቡሉ ይላቦ። ብሕልፊ ኣብቲ መጀመርያ ዕድመታት ናይ ሰብሲ ፅቡቕ ዝኾነ ትምህርቲ ክመሃር ኣብ ፅቡቕ ደረጃ ከም ዘብፅሕ ሲ ምስክር እዩ። ንዓኻ እውን ክርእየካ ከለኹ ሲ ኣብዚ ደረጃ ዘብፅሓካ እቲ ፅቡቕ መሰረት እዩ። ሓደ ገዛ መሰረቱ እንድሕር ጥዑይ እዩ ፅቡቕ ክንነድቕ ዝኽእል። መሰረቱ ዘይጠዓየ ግና እቲ ንኣሽቱ ከለዉ እንድሕር ፅቡቕ መሰረት ዘይተታሒዙ ኣብ ፅቡቕ ደረጃ ክትበፅሕ ኣዝዩ ከቢድ ይኸውን። ከቢድ እዩ። ናብቲ ናይ ፓቶሎጂ ወይ እቲ ብዛዕባ ናይ ካንሰር ኦንኮ ፓቶሎጂ ዓይነት ክንዘራረብ እንተ ደኣ ኮይንና ቤን ሓወይ፣ ህዝብና ብብዙሕ ብመንሽሮ ይጥቃዕ ኣሎ። እቲ ግዜ መንሽሮ ዝበዝሓሉ እዩ ኣብ ቤተሰብና ናዝማድና። ስለዚ እዩ ከምዚ ዓይነት ግዜ ወሲድና ምሳኻ ክንዘራረብ እውን ደልየ። ብዙሕ ኣፍልጦ እውን የብልናን። ስለዚ ናበይ እንታይ እንታይ ክንዛረብ ይሕሸና ቀስ እናበልና ክንኣትዎ። መጀመርያ እንታይ እዩ እዚ ኸ? ድሓር ከመይ ጌርና ንጥንቀቐሉ? ተጋጠመ እንታይ ንግበር? እዚታት ኩሉ ክንዛረብ ምእንቲ ሰብ ብኡ ንዝሓልፍ ዘሎ ክንጠቅም። ስለዚ ናይ መጀመርያ ሕቶይ ክሓታ ዘለኹ ኣነ እውን ምስ ካልኦት ኣሕዋተይ ኮይነ ክምሃር፣ እንታይ ዓይነት ካንሰራት ትርኢ ኣለኻ? እንታይ ዓይነት ሕማም መንሽሮታት ኣሎ? መበገሲኡ ኸ እንታይ? ካንሰር ሲ ብምንታይ እዩ ዝለዓል? ጽቡቕ፣ ዳንኤል ሓወይ፣ ምናልባት እቲ ፓቶሎጂ እንታይ እዩ ዝብል ድሕሪኡ ከነዕልሎ ኢና። ገፊሕ ፊልድ ስለ ዝኾነ። ኦኬ። ኣብ ካንሰር እንድሕር ኣቲና ወይ መንሽሮ እንታይ እዩ እያ እታ ሕቶኻ። ካንሰር ሓደ ብጣዕሚ ዘፍርሕ ሕማም እዩ። እቲ ጠንቂ ናቱ ብዙሕ እዩ። ሓደ ስፐሲፊክ ነገር እዚኣ ጠንቂ ናይ ካንሰር ክትብል ኣሸጋሪ እዩ። ግን መብዛሕትኡ ካንሰር ዘለዎ ሰብ ጀነቲክ ፕሪዲስፖዚሽን ኣለዎ። ማለት ሲ ኣብቲ ሰል ናቱ ኣብ ዲፐር ለቨል ኣብቲ ጀነቲክ ናቱ ዝኾነ ኣብኖርማል ነገራት ኣለዉ። እዚኦም ግን ብተወሳኺ ብኢንቫይሮንመንታል ኢንፍሉወንስ ካልኣይ ሳልሳይ ጠንቂ እንድሕር ደኣ ዘየጋጢምዎም ናብ ካንሰር ኣይልወጡን እዮም። ኦራይት? እሺ። ዝኾነ ካንሰር ግን ኩሉ ግዜ ዝኾነ ጀነቲክ ቤዝስ ኣለዎ። እቲ ጀነቲክ ቤዝስ ክብለካ ከለኹ መሰረት ግድነት ካብ ወላዲ ናብ ውሉድ ዝሓልፍ ኣይኮነን። ኦኬ፣ ኣብታ ሰል ንበይና ክጓንፋ ክእል እዩ። ኦኬ፣ እዚ እንድሕር ኣሎ ምስኡ ከዓ ካልእ ነገራት እንድሕር ተወሲኽዎ፣ ንኣብነት ሽጋራ ምትካኽ፣ ኣልኮሆል መስተ፣ ኬሚካላት እንድሕር ደኣ ኤክስፖዝ ኮንካ፣ ዝተፈላለዩ ዓይነት ኬሚካላት፣ ንኣብነት እንድሕር ደኣ ስራሕካ ናይ ፋብሪካ ኮይኑ፣ ኣብቲ ፋብሪካ ከዓ ኬሚካላት ትጥቀሙ እንድሕር ዘይኮይኖም፣ እሞ ከዓ መከላኸሊ እንድሕር ደኣ ዘይትገብር ኮንካ፣ ፀሓይ ንኣብነት፣ ፀሓይ ትውቃዕ እንድሕር ደኣ ኮንካ ብዘይ መከላኸሊ ትጥቃዕ እንድሕር ደኣ ኮንካ፣ እዚኦም ዝኣመሰሉ ነገራት፣ ክብደት እንድሕር ኣብዚሕካ፣ ነብስኻ እውን ግዝፊ እንድሕር ኣብዚሕካ፣ መግቢ እንድሕር ዘይትከላኸል ኮንካ፣ እዚኦም ነቶም ብጀነቲክ ፕሪዲስፖዝ ዝኾኑ ተጎዲኦም ዘለዉ ሰልስ ዋህዮ ንዕኦም እንደገና ትሪገር ገብሮም ክባዝሑ ማለት እዩ። ስለዚ እቲ ብሓፃር ካንሰር እንታይ እያ እንድሕር ኢልካ፣ ካንሰር ማለት ሓደ ሰል፣ ሓደ ዋህዮ ብዘይ ግቡኡ እንድሕር ደኣ ክባዛሕ ጀሚሩ፣ ብዘይ ቁፅፅር ክባዛሕ እንድሕር ጀሚሩ ናብ ካንሰር ይፍጠር። ስለዚ ናይ ቆርበት ክኸውን ይኽእል፣ ካብ ቆርበትካ ናይ ቆርበት ዋህዮታት እንድሕር ደኣ ብዘይ ግቡኡ ክባዝሑ ጀሚሮም ናብ ካንሰር ይልወጡ። ወይ እውን ናይ መዓናጡኻ ክኸውን ይኽእል፣ ወይ ናይ ሓንጎል ዋህዮ ክኸውን ይኽእል፣ ናይ ካንሰር ናይ ሓንጎል። ስለዚ ሓደ ዓይነት ሕማም ኣይኮነን። ተረዲእካኒ? ንኣብነት ናይ ጡብ ካንሰር ንውሰድ። ናይ ጡብ ካንሰር ምስ ናይ ቆርበት ካንሰር ዘራኽብ የብሉን። እንድሕር ደኣ ጡብ ከም ኦርጋን ርኢኻያ፣ ኣብ ውሽጣ ስብሒ ኣለዋ፣ ሰራውር ናይ ደም ኣለዉ፣ ግላንድስ ኣለዉ። ኦኬ? እቶም ሰራውር ናይ ደም ዝተፈላለዩ ዋህዮታት ኣለዎም። እቲ ስብሒ ኣብ ጡብ ዘሎ ዝተፈላለየ ዓይነት ዋህዮታት ኣለዎ። እቶም ግላንድስ ዝብሎም፣ እቶም ፀባ ፕሮዲውስ ዝገብሩ ሰላት ዋህዮታት ዝተፈላለዩ እዮም። ስለዚ እቶም ካንሰር ካብዞም ዝተፈላለዩ ዋህዮታት ክጅምር ይኽእል እዩ። እዚኦም ከማን ርክብ የብሎምን። ብሓፈሽኡ ንሕና እንታይ ኢና ንብሎ? ናይ ጡብ መንሽሮ ኢና ንብሎ። ግን ክትሓስቦ ከለኻ ናይ ጡብ መንሽሮ ብዙሕ እዩ፣ ሓደ ዓይነት ኣይኮነን። ፍልልያት ኣለዎ። ዓይነት ዝበዝሑ ካበየናይ፣ ንኣብነት ኣብ ጡብ ዘሎ ፋት ወይ ከዓ ስብሒ ካንሰር ዲቨሎፕ ናይ ምግባር ሓይሉ ብጣዕሚ ትሑት እዩ። ስለዚ ኤክስትሪምሊ ብጣዕሚ ብጣዕሚ ኮመን ኣይኮነን። ናይ ስብሒ ካንሰር ኣብ ካልእ ቦታ ኢና ንርኢ። ኣብ ሪትሮፐሪቶኒየም ዝበሃል ቦታ፣ ድሕሪ ኩሊት ዘሎ ቦታ፣ ኣብኡ ንኣብነት ብሕልፊ ምስ ዕድመ እንዳዓበኻ ክትከይድ ከለኻ እቲ ሪስክ ናይ ከምኡ ዓይነት ካንሰር ክሕዘካ ዝለዓለ እዩ። ኦኬ? ወይ ከዓ ኣብ ውሽጢ ኣብ ዲፕ ጭዋዳታት ናይ ነብስኻ ክወፅእ ክእል፣ ናይ ካንሰር። ካብ ፋት ዝመፅእ ካንሰር ማለት እዩ። ስለዚ እቲ ካንሰር መንሽሮ ሒዝዎ ክበሃል ከሎ ሓደ ሰብ ብዙሕ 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 ዓይነት እቲ መንሽሮታት ፍልልያት ኣለዎ። ኦራይት። እቶም ዋህዮታት ንምንታይ እዮም ዝዓብዩ ዝበሃል ሕቶ ኩሉ ግዜ ይመፅእ። ዋህዮታት ደኣ ክዓብዩ ኣለዎም። ሓደ ህፃን እኮ እቶም ዋህዮ ናቱ ተዘይዓብዮም ክዓቢ ኣይኽእልን እዩ። ኦኬ? ንምንታይ ደኣ እሞ ዓብዮም ዓብዮም ንምንታይ ጠጠው ይብሉ? ንኣብነት ሓደ ህፃን ጎቢዙ ኣብ ሓደ ደረጃ ምስ በፅሐ 18 ምስ ኮነ ጠጠው የብል ምጉባዝ። ኦኬ? ኣዕፅምቲ ናቱ ጠጠው የብል ምጉባዝ፣ ኣይውስኽን። ረዲካኒ? እዚ እንታይ ማለት እዩ? እቶም ዋህዮታት ብጣዕሚ ብጣዕሚ ካብ መጠን ንላዕሊ ብዘገርም መገዲ እዮም መቆፃፀሪ መካኒዝም ዘለዎም ንኽዓብዩን ንኸይዓብዩን። እሺ። ተረዲካኒ? 18 በፂሑ እንድሕር ደኣ ስቕ ኢሎም ዝዓብዩ ኮይኖም፣ ሰብ እዚ ወላ ሓንቲ መቆፃፀሪ እውን የብሉን። ስለዚ ንዓኣቶም ጠጠው ዘብል ኣሎ፣ መካኒዝም ኣሎ። ኣብኡ ግዜ ብዙሕ ኢና እንድሕር ኣብኡ ኣቲና። ንኣብነት እንድሕር ደኣ ቁስሊ ወፂእካ ኣብ ቆርበትካ፣ ሓዊ ነዲድካ፣ እታ ቆርበት ትኸይድ፣ ትምለጥ። ድሕሪ ቁሩብ መዓልቲ ክትሓዊ ትጅምር። ክትሓዊ ከላ ሓድሽ ቆርበት። ኦኬ፣ እንታይ ማለት እዩ? እቶም ዋህዮ ናይ ቆርበት ክዓብዩ ይጅምሩ። ንዓኣ ምስ ሓተሙ፣ ምስ ተክኡ ጠጠው ይብሉ። ኦኬ፣ እንድሕር ደኣ ቀፂሎም ካንሰር ክኸውን እዩ ማለት እዩ። ተረዲካኒ? ብኸምኡ እቲ ሰውነትና ብዘገርም ኩነታት ብጣዕሚ ኮምፕሌክስ ብዝኾነ መንገዲ ዝተሰርሐ ኣካል እዩ። ንሓደ ሰብሲ ኢማጂን ክገብሮ ብዘይክእል መገዲ እዩ ዝሰርሕ። ኣብ ሓንቲ ዋህዮ ከማን እንድሕር ደኣ ኣቲኻ፣ ኣብ ውሽጣ ምስ ኣተኻ ዘሎ ነገር ዝገርም እዩ። ብኡ ኢኻ ትቆፃፀር። ሓንቲ ዋህዮ ዓብያ፣ ኣሪጋ፣ ክትመውት ግቡኣ እዩ፣ መይታ ኸዓ ክትከይድ ኣለዋ፣ ትትካእ ብዝመፅእ። እዚ ብቁፅፅሩ እንድሕር ደኣ ጠጠው ኣቢሉ ናብ ካንሰር ይቕየር ማለት እዩ። ሕጂ ዘረባ ደኣ ከይብዝሓልካ እምበር፣ ካንሰር ክንብል ከለና በይኑ ዓይነት። እወ፣ ሓደ ነገር ክንርድኦ ዘለና፣ ምእንቲ ክበርሃልና ድሓር እቲ ሰብ ክርድኦ እንድሕር ደኣ በበይኑ ኮይኑ ሲ፣ ንምንታይ እዩ ሓደ ክስቶ ደኣ ካንሰር ነይርዎ 12 ዓመት ደሓን ኣሎ? ክስቶ ኸዓ ምስክነይቲ ድሕሪ 2 ዓመት መይታ። እንታይ እዩ እዚ ዝበሃል ነገራት ኣሎ። ኦኬ። ስለዚ እቲ ካንሰር ንኸፍሎ ኢና እንታይ ዓይነት ምዃኑ። ኦኬ። ኣብነት እንድሕር ደኣ ሂበካ፣ ንኣብነት ናይ ሳምቡእ ንበል። ናይ ሳምቡእ ካንሰር ካብቶም ቀተልቲ ሕማቕ ካንሰራት እዩ። መብዛሕትኡ ብሽጋራ ምትካኽ እዩ ዝመፅእ። ኦኬ። ሓደ ሓደ ካብ ሳምቡእ ዝወፁ ካንሰራት ኣለዉ ዘይቀትሉ። ስለዚ ቢናይን ዝበሃል ኣሎ ዘይቀትል፣ ማሊግናንት ዝበሃል ኣሎ ዝቐትል ማለት እዩ። እቶም ቢናይን ንብሎም ዘይቀትሉ ኣብ ዝኾነ ቦታ ኣብ ሳምቡእ ክወፁ ይኽእሉ እዮም። ሳምቡእ ሓደ ስትራክቸር ኣይኮነን። ቱቦ ኣለዎ፣ ናይ ኣየር መሕለፊ። እቲ ቱቦ ብሰልስ፣ ብኤፒቴልያ ሰልስ ዝተሸፈነ እዩ። እቲ ቱቦ ክዕፆን ክኽፈትን መንቀሳቐሲ ግድነት ዝንቀሳቐሱ ዝኽእሉ ስፔሻላይዝድ ዝኾኑ ዋህዮታት ኣለዉ። ስሙዝ ማስል ሰልስ ንብሎም፣ ፋይበርስ ንብሎም ኣለዉ። ናይ ደም ሰራውር ኣለዉ። ካብኡ ሓሊፍካ ከዓ ኤር ስፔስስ ኣለዉ። እቲ ኣየር ኣትዩ ኦክሲጅን ምእንቲ ክተሓላለፍ ምስቲ ደም ንዓኣቶም ላይን ዝገብሩ ኤፒቴልያል ሰልስ ኣለዉ። ንዕኦም ካቨር ዝገብሩ ስፔሻላይዝ ዝኾኑ ካልእ ሰላት ኣለዉ። ስለዚ እቲ ኦርጋን ንርእሱ ከም ሳምቡኡ ሓደ ኮምፕሌክስ ኦርጋን እዩ። ካብቶም ኣብኡ ዘለዉ ሰላት ካብ ሓደ ካንሰር ክለዓል ይኽእል እዩ። ኦኬ፣ ንኣብነት ከምቶም ቢናይን ንብሎም፣ ኣዲኖማ ዝበሃል ዓይነት ሓደ ዓይነት ናይ ሳምቡእ ሕማም ኣሎ። እዚ ኣይቀትልን እዩ። ኦኬ፣ ካርሲኖይድ ዝበሃል ናይ ሳምቡእ ሕማም ኣሎ፣ ኣይቀትልን እዩ። ብፍላይ እቲ ኮንቬንሽናል ታይፕ ንብሎ ካርሲኖይድ። ግን እቲ ሓኪም ካንሰር ኣለካ ወይ ቱመር ኣለካ ስለ ዝበሎ እቲ ሰብ እቲ ኣረዳድኣ እውን ክፈላለ ይኽእል እዩ። ኦኬ፣ ካርሲኖይድ ኣለካ ክብሎን ኣዲኖ ካርሲኖማን ኣለካ ክብሎን በበይኑ እዩ። እቲ ካርሲኖይድ ክዓቢ ክእል እዩ፣ ነቲ ቱቦ ክዓብሶ ክእል እዩ፣ ነቲ ቱቦ ዓቢሱ ከዓ ካልእ ጠንቅታት ከምፅእ ክእል እዩ። ኢንፌክሽን ድዩ ወይ እታ ሳምቡ ድያ ኮላፕስ ትገብር ወይ ንኻልእ ኣብ ጥቕኡ ዘሎ ስትራክቸር ድዩ ፀቒጡ ደም ከም ዘይሓልፍ ትገብር እሞ እታ ሳምቡ ከም ትመውት ዝገብር እዚታት ከምፅእ ክእል እዩ። ኦኬ፣ እቲ ማሊግናንት ንብሎ ግን እቲ ኣዲኖ ካርሲኖማ ንብሎ ናይ ሳምቡ ንኣብነት እሱ ግን እንታይ እዩ እቲ ናቱ ካራክተሪስቲክ መስለካ ምዕባይ ጥራሕ ዘይኮነሲ ሱር ሰዲዱ ነቲ ከባቢኡ ዘሎ ዲስትሮይ ምግባር፣ ነቲ ከባቢኡ ዘሎ ምብላዕ ምቕታል፣ ካብኡ ሓሊፉ እውን ብደም ሰራውር ገይሩ ናብ ካልእ ቦታታት ናይ ምኻድ ዓቕሚ እዩ ዘለዎ። እሺ። ስለዚ ካብ ሳምቡእ ሓሊፉ ናብ ጸላም ከብዲ ድዩ፣ ናብ ሓንጎል ድዩ፣ ናብ ዓጽሚ ድዩ፣ ናብ ገለ፣ ናብ ዝኾነ ናብ ዝጣዕሞ ቦታ ይኸይድ። ይኸይድ። ኣብኡ ኸዓ ክበቁል ይጅምር። ይዓቢ ብዘይ ምቁፅፃር ማለት እዩ። እሺ። እስካብ ሓንቲ እዚ ሓይሊ እዩ ዘለዎም እቶም ሰልስ ናይ ካንሰር። ስለዚ እቲ ሰብ ኣብ መወዳእትኡ ብሕማቕ ዓይነት ኣማውታ ብቓንዛን ብስቓይን፣ it depends ኣበየናይ ኦርጋን ኸይድ፣ ኣብ ሊቨር ተኸይዱ ከም ናይ ጸላም ከብዲ ዓይነት ዝመስል ምልክታት ገይሩ ነታ ጸላም ከብዲ ከም ዘይትሰርሕ ስለ ዝገብራ ብኡ ክመውት ትኽእል ሰብ። ኣብ ሓንጎል ተኸይዱ ከዓ ከም ትፈልጦ ሓንጎል ንኩሉ ሰውነትና እዩ ዝቆፃፀር። ከመይ ነተንፍስ፣ ልብና ከመይ ትወቅዕ፣ እሱ እቲ ሰንተር። ኣብኡ እንድሕር ከይዱ ከዓ ንዓኣቶም ከም ዘይሰርሑ እንድሕር ገይርዎም ልቢ ጠጠው ክትብል ትኽእል፣ ሳምቡእ ጠጠው ክብል ትኽእል፣ ብኸምኡ እቲ ሰብ ክመውት ትኽእል ማለት እዩ። ወይ እውን እንድሕር ደኣ ናብ ኣንጉዕ ከይዱ ነቲ ናይ ኣንጉዕ እንድሕር ደኣ ብካንሰር ሰላት መሊእዎ እሳቶም እቶም ኖርማል ሰልስ፣ እቶም ኖርማል ዋህዮታት፣ ቀይሕ ናይ ደም ሰል ዘውፅኡ ወይ ፃዕዳ እሳቶም እንድሕር ደኣ ደኺሞም እሞ ከዓ ከም ድላዮም ክባዝሑ እንድሕር ደኣ ዘይክኢሎም እንታይ ንኸውን? ንደክም፣ ኢንፌክሽን ሕዘና። ቅድሚ እቲ ካንሰር ምቕታልና እውን ብሕማቕ ኢንፌክሽን ንመውት ማለት እዩ። ወይ ደም ዋሕዲ ገብረልና፣ ብደም ዋሕዲ ንመውት ንኽእል። ስለዚ ብብዙሕ መንገድታት እዩ ክጎድኣና ዝኽእል ካንሰር። ብሓፂሩ ሓደ ሕማም ኣይኮነን። ካንሰር ብጣዕሚ ብጣዕሚ ኮምፕሌክስ ዝኾነ ሕማም እዩ። ኦኬ፣ ሓደ ሰብ ከዓ ካንሰር ኣለዎ ክበሃል ከሎ ናይ ቆርበት ትኹን፣ ናይ ጸላም ከብዲ ትኹን፣ ናይ ሳምቡእ ይኹን ወይ ናይ ጡብ ይኹን ናይ ዝኾነ ቦታ፣ ብዝኾነ ቦታ ክወፅእ ስለ ዝኽእል ዝተፈላለየ ሕማም እዩ። ኦኬ፣ ነዚ ሕማም እዚ መን እዩ ዳያግኖስ ዝገብሮ? መን እዩ ዝፈልጦ? እቲ ፓቶሎጂስት እዩ። ኦኬ፣ ስለዚ እቲ ስራሕ ናይቲ ፓቶሎጂስት ነቶም ሰላት ሪኡ መርሚሩ፣ ብብዙሕ ዓይነት እዩ ዝምርምር፣ ብብዙሕ ዓይነት መንገድታት እያ ትምርምር። ወዲ ክኸውን ይኽእል፣ ጓል ክኸውን ይኽእል ፓቶሎጂስት። ነቲ ሓኪም ወል እዚ ሰብ እዚስ እዚ ዓይነት ናይ ጡብ ካንሰር እዩ ዘለዎ ወይ ዘለዋ ኢሉ ሪፖርት ይህቦ ማለት እዩ ወይ ይህባ። ተረዲእካኒ? እሱ ጥራሕ እውን ኣይኮነን፣ እቲ ግሬድ ናይቲ ካንሰር እስካብ ክንደይ ሕማቕ ምዃኑ እሺ። ኦኬ፣ የፍልጦ። ንኣብነት ናይ ሳምቦ እንድሕር ኢለካ ኣብቲ ኣዲኖካርሲኖማ ግሩፕ ከማን ወይ ፋሚሊ ቤተሰብ ዝተፈላለዩ እዮም። ስለዚ እቲ ፓቶሎጂስት ሪኡ እንታይ ይብል? እዚ ሚውሲነስ ታይፕ ኦፍ ኣዲኖካርሲኖማ ይብል፣ ወይ ከዓ እዚ ኣሲናር ታይፕ ወይ ከዓ ሶሊድ ታይፕ፣ ፓፒላሪ ታይፕ እንዳበለ መርሚሩ ዘርዚሩ ነቲ ሓኪም ይነግሮ ማለት እዩ። እዚ ኣገዳሲ እዩ፣ ምክንያቱ እዚኦም ዝዘርዘርኩልካ ንምጥቃስ ዝኣክል እምበር ብዙሓት እዮም። በበይኖም እዮም። ምስ ሓደ ግሩፕ ኮይኖም ሲ ኣብቲ ውሽጢ ግሩፕ ከማን ፍልልያት ኣለዎም። ገሊኦም ብጣዕሚ ሕማቕ እዮም፣ ገሊኦም ከዓ ቀስ ኢሎም እዮም ዝቐትሉ። ብሕክምና ኣንጻር ተሪኢኻዮ እውን ገሊኦም ታርጌትድ ተራፒ ኣለዎም። ክንዲ ኪሞተራፒ ትህቦም፣ ኦኬ፣ ታርጌትድ ተራፒ ትህቦም፣ ምክንያቱ ንዕኦም ነቶም ድራይቨር ዝበሃሉ ንዓቶም ከባዝሑ ዝኽእሉ ጀነቲክ ዝኾኑ ኣብኖርማሊቲስ ንዕኦም ጠጠው ዘብሉ መድሃኒት ስለ ዘለዎም ክሳዕ ክንድኡ ኢንደፕት ኣቲኻ ከተረጋግፅ ኣለካ እንታይ ምዃኖም ምእንቲ እቲ ሕሙም ብኦም በቲ ፍሉይ መድሃኒት ክሕከም። ኪሞቴራፒ ድሕሪ ሂብካዮ እቲ ሕሙም፣ እቲ ሕክምና ዝበለፀ ኣይኮነን። ምክንያቱ ኪሞቴራፒ ነቲ ካንሰር ሰል ጥራሕ ዘይኮነስ ነቲ ኖርማል ሰል እውን ይቐትል እዩ። ኪሞቴራፒ እንታይ እዩ ዝገብር? ነቶም ዝባዝሑ ሰል ጠጠው የብሎም፣ ከም ዘይባዝሑ ገብሮም። ንዝኾነ ዝባዛሕ ሰል፣ ኦኬ፣ ሕዋሳት ጠጠው ብል ማለት እዩ። ስለዚ እቲ ኖርማል ከማን ጠጠው ክብል እዩ። እቲ ኖርማል ጠጠው ተይሉ ከም በዓል ኣንጉዕ ንኣብነት ጠጠው ክብል ዘይብሎም ክባዝሑ ዘለዎም ጠጠው ኢሎም እቲ ሕሙም ኢንፌክሽን ዲቨሎፕ ይገብር ብቐሊሉ። ንኣብነት ሰዓል ክጥቃዕ ዘይግብኦ ሰዓል የጥቅዖ። ደጋጊሙ ሰዓል እንድሕር ኣጥቂዕዎ ከዓ ካልኣይ፣ ሳልሳይ ካልእ ዓይነት ሕማም የጥቅዖ። መግቢ ይወስድን ይደክም፣ እዚታት ዝኣመሰሉ ምልክታት ይገብር። እንድሕር ደኺምካ ዘይትበልዕ ኮንካ መሊሱ ሰዓል ሕዘካ፣ ካልእ ዓይነት ኦፖርቹኒስቲክ ኢንፌክሽንስ፣ ኣብ ኖርማል ግዜ ዘይሕዙኻ ሰውነት ባዕሉ ተኣሽሙ ዝገብሮም ዝነፅጎም ንዓኻ ስለ ዝደኸምካ ከጥቅዑኻ ጅምሩ እሞ ብኡ እውን ትሳቐ ወይ ብኡ ትመውት ማለት እዩ። ስለዚ ናይቲ ፓቶሎጂስት ስራሕ ተራ ነቲ ካንሰር ሲ እዚ ጥራሕ እኹል ኣይኮነን። እዚስ ናይ ሳምቡእ ካንሰር እዩ። ኖ፣ እዚ ይኮነን እቲ ስራሕ። እቲ ስራሕ እንታይ ዓይነት እዩ? ኦኬ፣ ደረጅኡ እንታይ እዩ? ክሳዕ ክንደይ ከ መርሚሩ እዚ ሕክምና እዚ ፅቡቕ እዩ ነዚ ኢሉ የቕርብ። እዚ እዩ እቲ ስራሕ። ብተወሳኺ እንድሕር ደኣ እቲ ካንሰር ሱር ሰዲዱ እሞ ክወፅእ ኮይኑ ብሰርጀሪ ብመጥባሕቲ እቲ ፓቶሎጂስት እዩ ዝሪኦ ነቲ ዝወፀ ሳምፕል። ንኣብነት እንድሕር ደኣ ሳምቡእ ክትለግስ ኮይና ካንሰር ስለ ዘለዋ እቲ ፓቶሎጂስት ይምርምራ ማለት እዩ። ይሪኦ፣ ኣድላይ ዝኾነ ሳምፕል ካብኣ ወስድ፣ ክሳዕ ክንደይ ሕማቕ ምዃኑ ኣብ ሴሉላር ሌቨል፣ ዲፕ ኣብ ማይክሮስኮፒ ሌቨል፣ ብማይክሮስኮፕ ሪኡ፣ ሓደ ሓደ ግዜ እውን ኤሌክትሮን ማይክሮስኮፕ ዝጥቀመሉ ግዜ ኣሎ። ሪኡ እሱ ጥራሕ ዘይኮነ እስካዕ ክንደይ ሱር ሰዲዱ ናብታ ሳምቡእ ኩሉ ከወፂኡ ድዩ? እቲ ሰርጀንሲ ብደንቢ ኣውፂእዎ ድዩ? እንተውፂእዎ ኸ ቦታ ገዲፉ ድዩ ወላስ ካብቲ ዝቆረፆ ቦታ ኣብ ጥቕኡ እዩ ዘሎ? ምክንያቱ እንድሕር ደኣ ፅቡቕ ገይሩ ደርጊስዎ ክምለስ እዩ ማለት እዩ፣ ገለ ተሪፉ ኣሎ ማለት እዩ። ስለዚ ነቲ ሰርጀን ሓበሬታ ዝህቦ ከመይ ገይሩ ከም ዘውፅኦን ብምሉእ ወፂኡ ድዩ ኣይወፀን ኢሉ ዝነግሮ እቲ ፓቶሎጂስት እዩ። እንድሕር ደኣ ኣይወፃእካዮን፣ እዚ ጎዲሉ ኣሎ፣ ዝተረፈ ኣሎ፣ ተጠራጢረ ኣለኹ ኢልዎ፣ ወይ ክምለስ እዩ ካልኣይ ሰርጀሪ ክገብር፣ ወይ ከዓ ሬድዮቴራፒ ድዩ ወይ ኪሞቴራፒ ከም ዝወስድ ክግበር እዩ ማለት እዩ። ተረዲእካኒ? ሓደ ሓደ ግዜ እቲ ሰርጀን እውን ምስ ከደ ሱር ሰዲዱ ንኩሉ እቲ ቦታ ከማን ኣይናይ ምዃኑ ዘይፍለጠሉ ግዜ ኣሎ። ምስ ከፈተ ሱር ሰዲዱ ስለ ዝፀንሕ በየን ከም ዝጅምር በየን ከም ዝውድእ ዝጠፍኦ። ስለዚ ኣውፅኡ እቲ ክግበር ዝኽእል ገይሩ ነቲ ፓቶሎጂስት የረክቦ ማለት እዩ። ኣብ ሓደ ሓደ ኩነታት ከዓ እቲ ኦፕሬሽን ምስ ኣተወ እቲ ሰርጀን ዘይሓሰቦ ነገር የጋጥሞ። ንኣብነት ሓደ እንበሎ መንእሰይ ኣፐንዲሳይትስ ቨንቲሽተ ኢና ንብሎ ባና መስለኒ ሒዝዎ ይኣቱ። ኦፕሬሽን ምስ ኣተወ እቲ ሰርጀን ምስ ከፈቶ ዘይሓሰቦ ኣብኡ ዝኾነ ቲዩመር ይረክብ ወይ ካንሰር ይረክብ። ኦኬ፣ ዋ፣ እዚ ደኣ፣ እዚስ ናይ ቨንቲሽተ ሕማም ኣይኮነን፣ ገለ ረኺበ ኣለኹ፣ ፓቶሎጂስት የድልየኒ ይብል ማለት እዩ። ስለዚ እቲ ፓቶሎጂስት ብጉያ ይኸይድ ማለት እዩ፣ ይቕበላ ነታ ሳምፕል ተቐቢሉ ኣብ 15 ደቂቕ መልሲ ክህቦ ኣለዎ ነቲ ሰርጀን። ኖ፣ እዚስ ካንሰር እዩ እንድሕር ኢልዎ፣ ነታ ቨንቲሽተ ጥራሕ ዘይኮነ ነቲ መዓንጣ እውን ብኩሉ የውፅኦ። ኖ፣ ኖ፣ እዚስ ረኽሲ እዩ፣ ካንሰር መስለካ ኣሎ እምበር እዚስ ሙግሊ እዩ እንድሕር ኢልዎ፣ ነታ ሙግሊ ጥራሕ የውፅኣ ማለት እዩ። እዚ ሓደ ካብቲ ሞያታት ናይ ፓቶሎጂስት ማለት እዩ። ስለዚ እዚ ትብለኒ ዘለኻ ሕጂ እኮ ጥቕልል ኣቢለ ሕጹር ተተጋጊአ ኣርመኒ ኢኻ። ምክንያቱ ብዛዕባኡ ዘለኒ ፍልጠት ኣዝዩ ኣዝዩ ውሑድ እዩ። ግን ሕማም መንሽሮ ቀዳማይ ብዙሕ ዓይነት ከም ዘሎ ነጊርካና ኣለኻ። ድሓር ደረጃታት እውን ኣለዎ። ክንደይ ዓይነት፣ ኣርባዕተ ዓይነት ደረጃ ትኸውን? ደረጃታት ንዕምቀቱ ይመስለኒ፣ ደረጃታት ድማ ኣለዎ። ሕጂ ደይቀትል ናይ ሕማም ሳምቡእ ኣሎ። ዝቐትል ከዓ ዓይነት ናይ ሕማም ወላ ሳምቡእ እንተልዓልና ናይ ሕማም ሳምቡእ እዚ ዝቐትል ኣሎ፣ ዘይቀትል ድማ መንሽሮ ኣሎ። ሕጂ እቲ ዘይቀትል ወላ ዓሚቑ እንድሕር ኣትዩ፣ እቲ ደረጅኡ እንድሕር ኣብቲ ሓያል ደረጃ በፂሑስ ይቐትል ዶ? ሓደ ሕቶ። ወይስ ፈፂሙ ኣይቀትልን እዩ ንሱ? ምክንያቱ እንታይ ኢልካ ዓንተ ወይ ፅቡቕቲ ነገር ገሊኡ፣ ክንድዚ ዓመት፣ 12 ዓመት ተዋሂቡ ካንሰር ካብ ዝበሃል፣ ገሊኡ ግን ቀልጢፉ ይመውት። ሕጂ ኣብታ ፍልልያ ተቐምጣ ዘለኻ በበይኑ ዓይነት ካንሰር ኣሎ። ሕጂ ደረጃውን በበይኑ እዩ ኢልካ። ሕጂ ሓንቲ ካብኣ እንታይ ትርዳእኒ ደስ ይብለኒ፣ ንዓይ ክፈልጣ ደልዩ ዘለኹ፣ እቲ ኣይቀትልን እዩ ዝበሃሉ ደረጅኡ እናወሰኸ እንተኸይዱስ ይቐትል ድዩ ወይስ ፈፂሙ ኣይቀትልን? ካልኣይ እቲ ሓኪም ይነግሮ ድዩ እዚ ዘይቐትል ዓይነት እዩ ወይ ድማ ዝቐትል ዓይነት እዩ ዶ ይብለካ እዩ? ምክንያቱ እቲ ሳይንቲፊክ ነገራት ሽሙስ ኣይፈልጦን።